كوران أدامستنا لو ما أنتي إنه ordinary فيلم زر استا فيلم حزنا لكم مسينا لنا نسخم كعان إذا فيلم لايك نزا channelنا دما سبسكرايب بمقبار أبرتاتعونا أبزنا كومنت بوتا دما نزا فيلم زلكم حساب رئيتون كم أول كنصرح لكم تدليوا فيلم بمسفار حبيركم ناصنحو فيلمنا أما خلي عدما زركب جيم باور تخطاتال فيلمنا ترخلنا يجمر ناي بوليس ارتيست كوينو زسرح انتخون بناي جزء خونه ناي سرحو كنتات حجوز كم زي كونه نجنزب بعد بيتو ستيفاني ساينتيست انت تخون جلوبال تيك ابز تبعها لتكال بتجهتنا سرحت تركب مستراوان زهون ناي تخلطات زرعت الناس نعد ما تركب ستيفانين جين دقوم يوم كل جزء سلكم النات طاطق زعلو قلعو سلازنبرو مس بيتسوهم زنبرو مركب زلحلها ايو سلاز دما امانغو بيتسب كهلو زقبو قررب اما اخلهم كم زي لن ملكت بز حرق جيم ستيفاني مرمرك تكايد نو امازون مخادا سلازي قري او ان كلو بحوار كيدوم نخزنا يو حساب يقرب جيم بتجاكا امازون بيربلين نمحلاف حسبو ولا انت نبره نغرات كن بزحسبو منغدي كخدلو ما يكالون أبت خبابي بزنبرة بزح دمنان مبرقن أتابلين بحر نختودق يجبره أبت ما يستفرالو يزوره النجارات انتنورو كم عدل كوينو نايجين بيتسب ملو بملو يدحنو كوينو جنا زوار زنبرة بايلوت كترفاي كألن أبت السين جيمن بيتسبون بسلام نوجزون كم استملسون ملكات نحوارو كفلا ليلو نبزنورو هوات دما داغماي مملاسهم نرئي جيم كام مقوبناي مستملسه البوليس تابع سرحو زنبرة سراح يغطل أبون زنبرة تقول بوليس بزعبا حدا كيز يعللامو نعللونا هاللوغن أبز ستيشن زنبرة حدا سبكا وحدا بوليس شقوط منطيلو أبو من متكاسي دالو جيم نز تملكيتو نتا بوليس نابقوني يدفع أمو كابتئيتو ون يدحنا دحر دقايق بوليس شو تسيعة أتتئيتاوي كم زلو تقلش جيم ون مساعد دحر مقلاش بزقرم كنتات قنا نتتئيتاو إيدو يرخبو كما قاطع مخوينو نتستتوكوسة طيت بيدو يحيزوا نيرو قنا قدات كم زي بصحلو انتملكت بز نقر عزيو الدناقت نزت أمرات زن من مرمار دما كعسطات نابزورور ماشن يخيد كهذا سب نخيرو يا بمحساب اتمساوت ميدان بملؤو بين نخحزونة سبعي جنزب يخفلو نتا ماشن 9 مايل بر هاور دحر مقبار نتي يقعسو منم كيتو قوداي يجبطو بدحر زي فتنة توسيخو 240 مايل بر هاور يقبرامو حجو ونقن بزي منم شقر نزاخو عسو يقلبا بدحريقو نايك أربع عركو زخونة جورج نابتبو تاي مدس جيم دما عبزقي زيزي نخطو كسالو شقوط عبسي يبو كوينو قنا جورج كتو كسالو يداليهن قنا كي حسبو هندبت نتاقعتها يسحبامو جيمو نخال اي جزينة تاتيت بيدو يحذا كلتي بزرعي ونقر عزيوم يدناقصو بحالة قاس ستيفاني بحاد حساب تتحيزات ركب مس جيم درارك تبلع ولا انت دليت زنبرا سرح جزي زهباي نبرن ناخيوانا بكالي بوتا كتكاداب زدليت اللو جزي ترافيك ستجانا ناقص لزنبرا اما راتس سينا كان مكينا بمرار كتقوية تجمر أبز جزيزي بزقرن فتنة ناقويات نخل المخاين حالفة أب جزي أبني أخي وابوتات بتصح ستيفاني وون كالي باور كم زرخبت نرئي نابلاب مستملست نمحازة عكيتي بزعوات قداي تعلل أمو قويتي نابز ودادرولو بوتا بمبرح نتاقل طافة نمعقاني مكورا نابز ساعات زي فتنتها شوعات 216 مايل بر هاور مخانو كيتي تملكت بزرخبتو حدش قلطافة مغنيات كاب سراح مس وصات تمرت بزح زي ردو ودا جي نختم هروت مكور أبكال قص جيمن جورجن دما أب حدا العلى فوق دو يبلمو جورج ناجين باورز راح يلو كم زي حسبن كالت وصها باور اللو يلو كم زي عملن ينقرو نسو دما بسماي مبرار مخانوون يزارب جيم تتراطيرو على كوانتا نبرا أما جال شاقن وسينو كبز فوق يزلل كوين قنا جيم كبرر زي خيل كوين يصنح يخون قنان تودق منهم عينة قدعاتها بأكالو يبزحن دحر متسقو نابلع على بمملكات زليلو نابلع على فوق يملس إذا دما جيم كهال باور كم زلوا نخرج داي جورو بس خلتي حازو تحقسهم نمكن من تملسو حدا مجايز تيز سرق ليبا كم زلوا يسمعوا جيم نابتبوتها بممرح ماسك جيروز نبرة ليبا يرخومو جينا كواقعن كلوجن كالت حبابار ليبو مسو نجيم بدحريتي تكسلو جيم كاب دحريت رأسو نتتقيت يوصامو نادمي سلز نبرة جنا عرسو صحيتو نمرت يودق قدما موداقو جن جورج يصوعا أبزغط المعالتي جيم أبغزو ينقحمو جورجن ستيفانين أبغزا خمزة اللوي ملكت ستيفانين تاي كم استفتر أنت تطيقو جيم رسيعو أنت نبر جورج جنس لازم استاوسو ينقرا ستيفاني نزم السمعت نساون فلي زبالة باور كم زرخبت تنقرو إذا خمزة اندحالوه قالهم تيفاني إذا حاجتو مفكارتو خلو مبلع لي أي خدو نبرو سارة استبهالة تمهاريت مزافكاري أن على اللتري أمو بزعواز نجاز نمحاز آلين زيت نقرا
ቴፈኒ ባስኬትቦል እናተጻወተት ከላ ግና ኣብኡ ዘለው ተምሃሮ ብሙሉኦም ዝሓስብዎ ነገር ክትሰምዕ ትጅምር። እዚ ዘደናገጻ ቴፈኒ ወለዳ ትጽውዕ። ኣዲኣ ምስ መጸት ድማ ናይ ሰባት ሓሳባት ናይ ምንባብ ክእለት ከም ዘለዋ ትነግራ። በዚ ድማ ስቴፈኒ ጓላውን ናይ ባዕላ ዝኾነ ውህብቶ ከም ዘለዋ ትግንዘብ። ብምቕጻል እዞም ስድራ ተሰብሲቦም ንኣኼባ ይቕመጡ። ኩሎም ነናይ ባዕሎም ክእለት ከም ዘለዎም ድማ ይርድኡ። ኮይኑ ግና እስካብ ሎሚ ምንም ዓይነት ሓይሊ ንዘይረኸበ ጄጄ ይሓወስን። ኣብ ዝወፅእ መዓልቲ ግን ጄጄ ናይ ማትስ ፈተና ክፍተና ብዝተቐመጠሉ ሰዓት ኣብቲ ወረቐት ሓደ ነገራት ክረኣይዎ ይጅምሩ። ናይቲ ፈተና መስብ ቅድሚ ዓይኑ ምቕማጦም እንትርኢ እናስሓቐ ከም ንሪኦ ዘለና ፈተንኡ የጠናቕቕ። ብኻልእ ገጽ ቴፈኒ ነቲ ፍቃሪኣ ትረኽቦሞ እናተሰዓዓሙ ከለዉ ግን ኣእምሮኡ ተንብቦ ስለ ዝነበረት ምስ ቤስት ዓርካ ሊንዚ ከም ዝደቀሰ ትርዳእ። ሓሪቓ ብትወፀሉ ሰዓት ነዚ ዜና ከመይ ከም ዝሰምዐት ይጨንቆ። ኣብ ስራሕ ጂም ናይቲ መጋየፅታት ሰሪቑ ዝነበረ ሌባ ገጽ ስኢሉ ይህቦም። ነዚ ስእሊ ናብ ሶፍትዌር እንተእትውዎ ናይ ሓደ ሰብኣይ ማንነት ይረክብ እሞ ምስ ዝቐረዩ መሓዝቱ ተራኺቡ ነዚ ሌባ ንምሓዝ ይስማዕምዑ። ቅድሚ ምኻዶም ግና ጂም ኣብዚ ፖሊስ ጣብያ ሰኣላይ እምበር ተተኻሲ ብዘይምንባሩ ንኽምለስ ይነግርዎ። እዞም ፖላዊስ ኣብቲ ናይ ሌባ ኣፓርትመንት ኣብ ዝበፅሕሉ ሰዓት ድማ ናይ ተኽሲ ልውውጥ ይጅመር። እቲ ሌባ መወዳእታ ንፖሊስ ሾ ናብ መኪና እትዩ ክኸይድ ክብል ሃንደበት ጂም ናብቲ ቦታ ይመጽእ። ኣብኡ ክዋቕዑ ከዓ ይጅምሩ። ኮይኑ ግና ኣብዚ ግዜ እቲ ሌባ ንዝመጾ ዘሎ ነገር ተዳልዩ ዝጸንሐ ይመስል ጂም ክወቕዖ እንትብል እናተሰወረ የሸግሮ። ቀፂሉ እውን ንጂም ፓወር ዘለዎ ሰብ ንሱ ጥራሕ ከም ዘይኮነ ይነግሮ። ባዕሶም እንትቕጽሉ ጂም ነዚ ሰብኣይ ምውቃዕ ይኣብዮ። እዚ ነገር እቲ ሌባ ብድሕሪቱ ሽጉጥ እስካብ ዝዕምረሉ ይቕጽል እሞ ብድሕሪ እዚ ናይ ተኽሲ ድምፂ ይስማዕ። ነቲ ሽጉጥ ዝተኮሰት ድማ እታ ፖሊስ ትኸውን። ምርሲልና እንትንርኢ ካብታ መኪና ብምውፃእ ነቲ ሌባ ከም ዝቐተለቶ የርእየና። እንተኾነ ግና ጂም ዝነበሮ ሓይሊ ስለ ዘይረኣየት ሽዑ ንሽዑ ካብቲ ቦታ ንኽኸይድ ትነግሮ። ድሕራይ እዚ ምርኢት ብምቕያር ናብ ሞርግ ይኸይድ። እዚ ሰብ ሚስጥራዊ እንትኾን ናይ ግሎባል ቴክ ካምፓኒ ወይ ከዓ ስቴፈኒ ትሰርሐሉ ትካል በዓል ዋና እዩ ነይሩ። ናቱ ተኣዛዚ ዝኾነ ሞርጋን እውን ንናይቲ ሌባ ሞት ተጠያቂ ዝኾነ ሰብ ቀጥታ ረኺቡ ንኽቐትሎ ይእዝዞ። ኣብ ቀጻሊ መዓልቲ ጂም ቅድሚ ሕጂ ከም ዝገብሮ ካልኦት ወንጀል ዝሰርሑ ሰባት ምክትታል ይቐጽል። ዝከታተሎም ዝነበሩ ሰባት ባንክ ሰሪቖም ዝነበሩ ሌባው እንትኾኑ ይኸድሉ ብዝነበሩ መንገዲ ፊት ንፊቶም ጠጠው ኢሉ ይጸንሖም። እቲ ሌባ ነታ መኪና ጠጠው ከብል ዋላ እንተፈተነ ሓሳቡ ቀይሩ ግን ገጪው ይሓልፍ። እዚ ከም ዝናሃለወ ስቴፈኒን ዓርካ ኬቲን ብሓባር ኮይነን ካብ ኣማዞን ዝረኸብኦ ማይ ብምጥቃም ኣብቲ ማይ ክህሉ ዝኽእል ዝተፈለየ ነገር ክምርምራ ይጅምራ። ከም ግምተን ምናልባት እውን ፓወር ዘምጸሎም ነገር ንሱ ክኸውን ስለ ዝኽእል እዩ። እዚ ንኢንሹራንስ ተባሂሉ እንትኾን ስቴፈኒ ኣብኣ ናብ ቤተሰባን ዝተኸሰተ ናይ ሓይሊ ምልውዋጥ ብሰንኪ ዝማይ ምዃኑ ተኣምን። ስቴፈኒ ናብ ገዝኣ ምስ ተመለሰት ብፍጥነት ገዝኣ ምፅርራይ ትጅምር። ንኹሉ ነገር ዝኣክል ግዜ ከም ዘለዋ ከዓ ተኣምን። ኣብዚ ግዜ እዚ ወዳ ጄጄ ኣብ ትምህርቲ ቤት ኩሉ ፈተናታቱ እናደፈነ ይኸይድ። ልክዕ ከም ቤተሰቡ ንሱ እውን ፈተናታቱ ዘድፍን ዓብይ ክእለት ረኺቡ ኣሎ። ሓደ መዓልቲ ላይብረሪ እናሃለወ ቴፈኒ ሓዋ ከቢድ ዓይነት ትምህርቲ እናጽንዐት ረኽቦ። ቅድሚ ሕጂ ከጽንዕ ርኣያቶ ስለ ዘይትፈልጥ በዚ ዝደንገጸት ትመስል። ጄጄ ብድሕሪ እዚ ብዛዕባ እቲ ዝረኸቦ ሓይሊ ይነግራ እሞ ንወለዶም ንኸይትነግር ግና የጠንቅቃ። ቴፈኒ እውን ቃል ተኣትወሉ። ደውል ምስ ተደወለ ናይ ጄጄ መምህር ይጽውዖ እሞ ኣብ ዝሓለፉ ክልተ ፈተናታት ከም ዝቐድሐ ይነግሮ። ምክንያቱ ጄጄ ቅድሚ ሕጂ ኣብ ኩሉ ፈተናታቱ እዩ ዝወድቕ ነይሩ። ኣብ ናይ ሎሚ ፈተና እውን ዝደፈነ ነዚኣተን ጥራሕ እዩ። ጄጄ ንኹሉ ባዕሉ ከም ዝሰርሖ ንምርኣይ ሓደ ናይ ሒሳብ ስልትታት የርእዮ። ይኹን ግና እዚ መምህር ንወለዱ ከዘራርቦም ዝደለየ እዩ ዝመስል። ብድሕሪ እዚ ጂም እውን ንጄጄ ብዛዕባ ፈተናታቱ ይጥይቆ። ኣብዚ ግዜ እዚ ጄጄ ጂም እውን ከምቲ መምህር ቀዲሑ ኢሉ ከም ዝኣምን ተረዲኡ ብሕርቃን ገዲፍዎ ይኸይድ። ኣብ ዝወፅል መዓልቲ ሞርጋን ቅድሚ ሕጂ ርኢናዮ ዝነበርና ሰብኣይ ናብ ፖሊስ ጣብያ መፂኡ ንፖሊስ ቾክ ዕለላ ይጅምር። ኣብቲ ሰሙን ተኲሳትሎም ካብ ዝነበረት ካብቶም ሌባው ተስታውሶ ተፈለየ ነገር እንተሃልዩዋ ከዓ ይጥይቃ። እንተኾነ ግና እዛ ፖሊስ ሰብኣይ ዝኾነ ዝገብሮ ነገር ከም ዘለዎ ስለ ዝተረድአት ምንም ዝተፈለየ ነገር ከም ዘይረኣየት ትነግሮ። ብኻልእ ገጽ ጆርጅ ጂም ቅድሚ ሕጂ ስኢልዎ ዝነበረ ናይቲ ሌባ ስእሊ ይምልከት። ብድሕሪኡ ድማ እዞም ሌባው ታርጌት ክገብርዎ ናብ ዝኽእሉ ባንኪ የምርሕ። ጆርጅ ነቶም ዝተረፉ ነቲ ስእሊ እንተርእዮም እዞም ሌባው ሽጉጦም ኣውፂኦም ከፈራርሕዎም ይጅምሩ። ጆርጅ ድማ ተሓቢቡ ንጂም ይነግሮ። እዞም መሓዝቱ እውን ብዛዕባቶም ሰረቕቲ ክነግሮም ዋላ እንትኸኣለ እዞም ሌባው ግን ሒዞሞ ናብ መኪንኦም መእትዮም ይወስድዎ። ከም ዕድል ኮይኑ ግና ጂም ፍጥነት ናብቲ ቦታ ይበጽሕ። ቅድሚ ሕጂ ተገጪ ዋላ እንተነበረ ኣብ ሕጂ ግን ተላዒሉ ነታ መኪና ብድሕሪት ሒዙ ልዒሉ ናብ ጎኒ ይግምጥላ። ብድሕሪ እዚ ጂም ንዓርኩ ጆርጅ ካብታ መኪና እናጎተተ የውፅኦ።
ፖሊስ ቾ ድማ ነዞም ሌዋው ንመሓዛብቲ ቦታ ትርከብ እንተኾነ ግና እስካብ ሕጂ ናይ ጂም ሓይሊ ተረዳእትን ኣብ ዝቕፅል ምርኢት ስቴፈኒን ዓርካን ካብ ጫካ ኣማዞን ዝረኸብኦ ማይ ምምርማረን ይቕፅላ ይኹን ደኣምበር ብዘደንግጽ ኩነታት ኣብቲ ማይ ዝረኣየኦ ምንም ሓድሽ ነገር ኣይነበረን ስለዚ ንሓይሎም ምንጪ እንታይ ክኾን ከም ዝኽእል ጭንቕ ይብለን እዚ ከምዚ እንዳሃለወ ፖሊስ ቾ ሃገር ሰላም ኢላ ናብ ገዛን ትተኣቱ እናተጸበያ ዝነበረ ሞርጋን ይረኽባ ለካንሱ እውን ከምቶም ካልኦት ካልእ ፓወር ነይርዎ እዩ በዚ ድማ ንዓኣ ንምሕናቕ ይጥቀመሉ ኣብ ዝሓለፈ ሰሙን ዝተኮሰትሉ ሌዋ ፓወር ከም ዝነበሮ ዝፈልጥ ሰብ እንተሃልዩ ድማ ይጠይቃ ንሳውን ብዛዕባኡ ትፈልጦ ነገር ከም ዘይብላ ትምልስ ሞርጋን ይለቃሞ ናብ መሬት ትወድቕ ኮይኑ ግና ወዲኡ ዝነበረ ሽጉጣ ብኣስማቱ ልዒሉ ይዕምረላ ቾ ደንጊጽ ኣብ ዝተቐመጠትሉ ነቲ ገዛ ለቒቑ ይወጽእ እሞ ልክዕ ምስ ወጸ ድማ ናይ ተኽሲ ድምፂ ይስማዕ ነዛ ፖሊስ ዝቐተላ እዩ ዝመስል ብድሕሪ እዚ ኣብ ግሎባል ቴክ ናብ ዝርከብ ናይ ስቴፈኒ ሓለቓ ብምድዋል ኩሉ ነገር ብመደቦም መሰረት ይኸይድ ከም ዘሎ ይዛረብ ኣብ ዝቕፅል ሲን ጂም ናይ ዓርኩ መርዓ ተዓዲሙ ይኸይድ ግና ኣብቲ መርዓ ዝነበሩ ለያቡ ንኹሎም ሰባት ብምፍርራሕ ገይሮሞ ዘለዉ መጋየፂ ኩሉ ናብ በርሶኦም ንኽእትውሎም ይእዝዝዎም እዞም ለያቡ ብተወሳኺ እውን ናይ ስቴፈኒ ናይ መርዓ ቀለበት ይወስዱላ ቅድሚ ምኻዶም ግን ጂም ብኣስማቱ ንዕኦም ጠጠው ንምባል እስካብ ዝወፁ ይጽበዮም ምክንያቱ ድማ ሓይሉ ክፍለጥ ስለዘይደለየ እዩ ምስ ወፁ እውን ክሕዞም ኣይከኣለን ኣብ ቀጻሊ መዓልቲ ስቴፈኒ ናብ ግሎባል ቴክ ብምምራሕ ንምርምር ዝኾን ገንዘብ ንኽልቀቐላ ትሓትት ኮይኑ ግና ሓለቓኣ ብምርምሮም መሰረት መጀመርያ ናታ ደም ክምርመር ከም ዘለዎ ይነግራ እዚ ንኢንሹራንስ ተባሂሉ እንትኾን ስቴፈኒ ግን እቲ ካምፓኒ ናይ ደማ ሳምፕል ከም ዘለዎ ትነግሮ ንኻልእ ተመሳሳሊ ፕሮጀክት ወሲዶምላ ነይሮም እዮም ብዛዕባ ሓይላ እቲ ሓለቓኣን ካልኦትን ንኸይፈልጡ ብዛዕባ እቲ ኩነታት ንዓርካ ተማኽራ ናታ ደም ምስ ናይ ዓርካ ደም ቅያር ድማ ይውስና ኣብ ዝቕፅል መዓልቲ ጂምን ስቴፈኒን ነገራት ከመይ ይኸዱ ከም ዘለዉ ይዘራረቡ ዳሕራይ ጆርጅ ናብ ጂም ብምድዋል ቀጻሊ ክሰርቆ ናብ ዝሓሰቡ መርዓ ንኽኸይድ ይነግሮ ኣብዚ ሰዓት እዚ ጂም ሓደ ዝሰርሖ ስራሕ ከም ዘለዎ ብምዝራብ ንስቴፈኒ ገዲፍዋ ይኸይድ እንተኾነ ግና ስቴፈኒ ናይ ሰባት ኣእምሮ ክተነብብ ስለትኽእል ኣቦኣ ሓሲቡ ምዃኑ ትርዳእ ሽዑምሸት ስቴፈኒን ዓርካን ናይ ስቴፈኒ ደም ንኽቕይራ ናብ ግሎባል ቴክ ካምፓኒ ይኸዳ ኬቲ ናይቲ ካምፓኒ ካርታ ስለዝነበራ ብኡ መንገዲ ክትኣቱ ከም ትኽእል ተርእያ ኮይኑ ግና ቀስ ኢላ ክትንቀሳቐስ የብላን ምክንያቱ ብካሜራ ክትርአ ትኽእል እያ ግን ኣብ ሓደ ቦታ በቲ ካርዲ ነቲ በሪ ክትከፍቶ ኣለዋ ብከምዚ መንገዲ ድማ እቲ ሓላዊ ከይረኣያ ተኣቱ እሞ ነቲ ሳምፕላት ቀያይራቶ ትወፅእ ጆርጅን ጂምን ድማ ኣብቲ መርዓ ዘወርወር እናበሉ ይርከቡ ኣብዚ ሰዓት እዚ ቶም ለያቡ ሃንደበት ይመፁ ጂም እውን ንዕኦም ንምሓዝ መደብ የውፅእ ኣብዚ ግዜ እዚ ኣብኡ ይትኮስ እሞ እንተኾነ ግና እዞም ጠያይቲ ኣብ ጂም በፂሖም ዝሰርሑ ይመስሉን ቶም ለያቡ ጂም ፖሊስ እዩ ዝኾን ኢሎም ሓሲቦም ናይ ጥይት መከላኸሊ ተኸዲኑ እዩ ኢሎም ስለዝኣመኑ ካብቲ ቦታ ንምምላጥ ይፍትኑ ኮይኑ ግና ነቲ ሓደ ጂም ይወቕዑ እዞም ለያቡን ጂምን እናተጓያዩ ንስቴፈኒ ረጊፆም ማይሓልፉ እሞ ስቴፈኒ እውን ኣቦኣ እንታይ ከም ዝገብር ዘሎ ትጥይቆ ኮይኑ ግና ጂም በይኑ ኮይኑ ነቶም ዝተረፉ ለያቡ ከጓዮም ዝሓሰበ እዩ ዝመስል እዞም ለያቡ ብገመድ ከም ልጡ ምዃኖም እንትምልከት ጂም ናብቲ ፎቕ ዘሊሉ ብምድያብ ነቲ ሓደ እግሩ ይሕዞ ብድሕሪኡ እናኸደ ናብ ዝነበረ ሓደ መኪና ወዲቑ ድማ ከይሞተ ይተርፍ ጂም ናብ ገጹ እንትምለስ ስቴፈኒን ደቁን እናተጸበይዎ ይጸንሑ ሓሶቱ ምክንያት ብምግባር ጓሉ ሓሪቓ ካብቲ ክፍሊ ትወፅእ ኣብኣቶም ዝተፈጠረ እንታይ ምዃኑ እስካብ ዝፈልጡ ሓይሎም ንዘይምጥቃም ቃል ተኣታትዮም ዋላ እንተነበሩ ጂም ግና ሕጂ ረኺብዎ ዘሎ ኣስማት ቅድሚ ሕጂ ክህልዎ ዝምነዮ ዝነበረ ስለዝኾነ ከም ዘየኽእሎ ይነግሮ ኣብ ቀጻሊ መዓልቲ ጆርጅ ናብ ጂም ይድውል እሞ ቅድሚ ሕጂ ሒዝዎ ዝነበረ ሌባ ካልእ መረዳእታ ስለዘይረኸብሉ ክለቅቦ ከም ዘለዎም ይነግሮ እንተኾነ ግና ጂም ቅድሚ ሕጂ ዝተሰረቐ ናይ ስቴፈኒ ቀለበት ሃንደበት ይረኽቦ ብኻልእ ገጽ ናይ ግሎባል ቴክ ሓለቓ ነቲ ማናጀር ፀዊዑ ብዝሓለፈ ብዝፎቕ እንተነይሩ ይጥይቆ ምክንያቱ ስቴፈኒ ናቱ መለለይ መንነት ተጠቒማ እያ ናይ ደም ሳምፕላታ ቀያይራ እዚ ከም ዝተፈጠረ ግን ስለዝተረድኦ ነዚ ዝገበረ ሰብ መን ክኾን ከም ዝኽእል ይጥይቆ እንተኾነ ግና እዚ ሰራሕተኛ ብዛዕባ እዚ ዝፈልጦ ነገር ኣይነበሮን ዳሕራይ ተሓለቕኡ ብሲሲቲቪ ካሜራ ዝተቐረፀ እንትምልከት ዋላ ሓደ ሰብ ክምልከት ኣይከኣለን ናይ ስቴፈኒ ናይ ደም ምርመራን ትቕየር ግን ሃንደበት ይርኢ ኣብዚ ግዜ እዚ ሓለቕኡ ንስቴፈኒ ክጥርጥራ ይጅምር ብኻልእ ገጽ ጂምን ስቴፈኒን ናይ ድራር እንግዶት ገይሮም ብሓደ ይድንሱ ብድሕሪ እዚ ዝጠፍአ ናይ መርዓ ቀለበት ሒዙ ድማ ዳግማይ ናይ ፍቕሪ ሕቶ የቕርበላ ፊልምና ድማ ኣብዚ ይጠናቐቕ